ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኩልኹም ጽቡቕ ንኽትህልዉ ተስፋ ይገብር። ንሎሚ ብቕልል ዝበለ ኣገባብ ብጣዕሚ ጥዕምቲ ዝኾነት ናይ ሲሞሊና ኬክ ወይ ከዓ በስቡሳ ብተምሪ ኣሰራርሓ እየ ሒዘ መፅየ ዘለኹ። ስጋብ መወዳእታ ክትከታተሉኒ ይዕድመኩም። መጀመርያ ዘድልዩና ነገራት፣ ሓደ ኩባያ ርብዒ ጎደል ፍሪኡ ዝወፀ ተምሪ ምስ ሓደ ኩባያ ርብዒ ጎደል ማይ ውዑይ ጌርና ዝላዕጠጥናዮ፣ ሰለስተ ማንካ ኒዶ፣ ሰለስተ ማንካ ሓሩጭ ፊኖ፣ ፍርቂ ኩባያ ሽኮር፣ ሓደ ኩባያ ሰሚድ ወይ ከዓ ሲሞሊና፣ ፍርቂ ኩባያ ዘይቲ፣ ክልተ ሓባ እንቋቑሖ፣ ሓንቲ ግሽጣ ወይ ከዓ ክሬም፣ ሓንቲ ማንካ ጣውላ ቤኪንግ ፓውደር ምስ ፍርቂ ወይ ንእሽተይ ማንካ ሻሂ ቫኒልያ ከድልየና እዩ። ኣገባብ ኣሰራርሕኡ ድማ መጀመርያ እንቋቑሖ፣ ሽኮር፣ ዘይቲ ብሓደ እቲ ሽኮር ስጋብ ዝሓቀልና ክንሃርሞ ኢና። እቲ ሸሓኒ ኣብ ፎርኖ ነእትዎ ወይ ድማ እቲ ንበስቡሳ መስርሒ ክኾነና ኢልና ቀሪብናዮ ዘለና ሸሓኒ ኣብኡ ጌርና ክንሓዋውሶ ኢና። ብኤሌክትሪክ ይኹን ብኢድና ብዙሕ ምህራም ስለ ዘየድልዮ ከምዚ ጌርና ክንሰርሖ ንኽእል ኢና ማለት እዩ። እቲ ሽኮር ስጋብ ዝሓቀልና ኣጸቢቕና ምስ ሃረምናዮ፣ እቲ ዝተረፈ ኣስቤዛ እውን ከነእትዎ ኢና። ሰለስተ ማንካ ሓሩጭ ፊኖ፣ ሰለስተ ማንካ ጸባ ኒዶ። ኣነ ኒዶ ተጠቂመ ኣለኹ፣ ዝኾነ ጸባ ፓውደር ንጥቀም ማለት እዩ። ሓንቲ ኩባያ ሲሞሊና ሓሩጭ ወይ ድማ ሰሚድ፣ ሓንቲ ማንካ ጣውላ ቤኪንግ ፓውደር፣ ሓንቲ ማንካ ንእሽተይ ቫኒልያ። እዚ እውን ምስቲ ዘይትን እንቋቑሖን ኣጸቢቕና ክንሓዋውሶ ኢና ማለት እዩ። ኩሉ እቲ ዘእተናዮ ብሓደ ምትሕውዋሱ ኣረጋጊጽና፣ ኣብ መወዳእታ እቲ ተምሪ ብማይ ውዑይ ጌርና ላዕጢጥናዮ ዝጸናሕና ከነእትዎ ኢና። ከምኡ ድማ ግሽጣ ወይ ድማ ክሬም ብሓደ ጌርና ኩሉ ክንሓዋውሶ ኢና። ኩሉ ግዜ ሲሞሊና ኬክ ምስ ቡን ይኹን ምስ ሻሂ ከምኡ እውን ምስ ካህዋ ዓረቢ ከም ሓላ ንጥቀመሉ ዓይነት ኬክ ኮይኑ ኣዝዩ ጥዑምን ዘይምኖን ዓይነት ኬክ እዩ። እዛ ናይ ሎሚ ንሰርሓ ዘለና ሲሞሊና ኬክ ወይ ከዓ በስቡሳ ድማ ፍሉይ ዝገብራ ብተምሪ ንሰርሓ ብምህላውና እዩ። ኣዝያ ጥዕምቲ ዓይነት ኬክ እያ ትመጸልና። ኩላትክን ክትፍትንኣ ከምኡ እውን ክትፈትዋኣ እውን ተስፋ ይገብር። ከምዚ ጌርና ብሓደ ሓዋዊስና ምስ ወዳእና ከምዚ ክመጸልና እዩ። ኣብ ፎርኖ 150 ዲግሪ ዋዒ ዘለዎ ብታሕቲ ን25 ስጋብ 30 ደቂቕ ከነብስሎ ኢና። ብላዕሊ ኸዓ ስጋብ ቁሩብ ቅይሕ ዝብለልና እንዳረኣና ማለት እዩ። ምስ በሰለት ካብ ፎርኖ ምስ ኣውጻእናያ ከምዚኣ ክትመጸልና እያ። ብውዒታ ኸላ ብላዕሊ ኮንደንስድ ሚልክ ወይ ድማ ሓፊስ ጸባ ከነፍስሰላ ኢና። ፍርቂ ታኒካ ዝኸውን ኣፍሲሰላ ኣለኹ። እዚ ሓፊስ ጸባ ኣብ ድመጽእ ቪድዮታተይ ኣብ ገዛ ከመይ ጌርና ከም ነዳልዎ ከርእየክን እየ። ከምዚ ጌርና ምስ ኣፍሰስናሉ ስጋብ ድዝሕል ክንጸንሕ ኢና። ሕራይ እምበኣር እዛ ናይ ሎሚ ቪድዮይ ፈቲኽንኣ ክትኮና ተስፋ ይገብር። እንተፈቲኽንኣ እውን ከምኡ እውን ጠቓሚት ኮይና እንተረኺብክንኣ ናብ ኩሉ ንክትበጽሕ ሼር ግበራ ኢኽን ምስ መሓዙትክን። ከምኡ እውን ላይክ ኣይትረስዓ፣ ሳብስክራይብ ደይገበርክን እውን ንቐጻሊ ተኸታተልቲ መደባተይ ንክትኮና ኣብ ቻነለይ ሳብስክራይብ ግበራ ኢኽን። ሕራይ እምበኣር እዛ ናይ ሎሚ ኬክ ብጣዕሚ ጥዕምቲ ኬክ እያ። ኩላትክን ክትፍትንኣ ከምኡ እውን ፈቲንክን እውን ኣብ ኮሜንት ርእይቶኽን ክትባኒ ተስፋ ይገብር። ናይ ሎሚ ቪድዮ እዚ እዩ ነይሩ። ብዘቕረብኩልኩም ዓጊብኩም ክትኮኑ ተስፋ ይገብር። ሕቶታት እንተለኩም ኣብ ኮሜንት ክትገድፉለይ ትኽእሉ ኢኹም። ብሓደ ኣኪበ እውን ኣብ ሓደ ቪድዮ ክምልሰልኩም ክፍትን እየ። ብኻልእ ቪድዮ ስጋብ ዝመጸኩም ሰላም።